ኣሰላሙ ዓለይኩም ወረሕመቱላሂ ወበረካቱሁ። ክቡራት ኣሕዋት፣ ክቡራት ተኸታተልቲ፣ መልሲ ናይ ሕቶታት ብዛዕባ ናይ ረመዳን ወይ ከዓ ናይ ስያም ብኢድኒላሂ ተዓላ ዝመፀ ሕቶታት ነይሩ። እንሻላ ብሓንሳብ ኮይና ንሪኦ ማለት እዩ። ጠይብ፣ ቀዳመይቲ ሕቶ፣ ሓሶት ይኹን ኣልከዚብ ወነሚማ ወልጊባ፣ ሓሶት ወይ ከዓ ሕሜታ ወይ ካልእ ዘረባታት፣ ሕማቕ ዘረባ፣ ሃል እዚ ጾም የፍስድ ድዩ ኣየፍስድን? እዚ ያ ኢኽዋን፣ ጾም ኣየፍስድን እዩ፣ ግን ኣጅርኻ የጉድለልካ፣ ኣጅርኻ የጉድለልካ ማለት እዩ። ስለዚ ሓደ ሰብ ካብዚታት ክጥንቀቕ ኣለዎ። ያኒ እንድሕር ሓደ ሰብ ጸይሙ ግን ድላዩ ዝዛረብ እንድሕር ኮይኑ፣ ድላዩ ሕማቕ ይዛረብ፣ ይሕሱ፣ የባእስ፣ ይሓሚ እንድሕር ኮይኑ፣ ያ ኢኽዋን፣ እታ መዓልቲ ክትውዳእ እንከለኻ፣ እታ መዓልቲ ወዲእካያ ኢኻ፣ ጼምካ ኢኻ። ኣብ ኣኼራ እውን ንምንታይ ዘይቀደኻ ኣይትበሃልን ኢኻ እታ መዓልቲ እቲኣ። ግን ኣጅሪ ዘይብልካ ኢኻ ትኸውን፣ ወይ ከዓ ኣጅርኻ ይጎድል፣ ማዕረቲ ሕማቕ ዝተዛረብካዮ ማለት እዩ። ስለዚ ጾም ክበሃል እንከሎ ኩሉ ኣካላትና እዩ ዝጸውም፣ ኩሉ ኣካላትና እዩ ዝጸውም ያ ኢኽዋን፣ ጥራሕ ከብድና ኣይኮነን ዝጸውም። ያኒ ካብ እንጀራ፣ ካብ ዝብላዕ፣ ካብ ዝስተ፣ እዚ ሓላል እዩ እኳ። ካብ ሓላል እንድሕር ጾይምካሲ፣ ካብቲ ሓራም ከ ክትጸውም ኣይግባእን? ሓሶትን ካልእን ካልእን ሕማቕ ዘረባን፣ እዚ ሓራም፣ ኦሻ ኣብ ረመዳን ኩሉ ግዜ፣ ኩሉ ግዜ ካብኡ ክንቁጠብ ኣለና፣ ካብኡ ክንጸውም ኣለና ማለት እዩ። ስለዚ ከምዚ ይመስል፣ ጾምካ የፍስድን እዩ፣ ግን ኣጅርኻ ይጎድል፣ ብዙሕ እዩ ዝጎድል። ነዚ ጾምካ ብዙሕ እዩ ዝሃስዮ። ስለዚ ካብዚታት ንቆጠብ ህይወትና ሙሉእ፣ ሙሽ ኣብ ረመዳን ህይወትና ሙሉእ። ናም። ካልኣይቲ ሕቶ፣ ውዱእ እናገበርኩ እንከለኹ፣ ኣፈይ ክጉዝጉዝ ወይ ከዓ ኣብ ኣፍንጫይ ማይ ክእቱ ስዒርኒ ኣትይኒ፣ ከመይ እዩ ዝብል ሕቶ። እንድሕር ውዱእ ጌርካ ኣፍካ ጎዝጊዝካ ወይ ኣፍንጫኻ ማይ እንድሕር ስዒርካ ብዘይ ፍላጥ፣ ፈሊጥካ እንተዘይኮይንካ፣ ከምኡ እንድሕር፣ ብዘይ ፍላጥ እንድሕር ጌርካ፣ ከምኡ እንድሕር ማይ ስዒርካ ኣትዩ፣ ጸገም የብሉን፣ ጾምካ ሰሒሕ እዩ። ጾምካ ሰሒሕ እዩ፣ ብጌጋ ጸገም የብሉን። ኣብ ሓዲስ ነቢና ሙሓመድ ሰለላሁ ዐለይሂ ወሰለም እንታይ ኢሎም? "ወባሊግ ፊል ኢስትንሻቂ ኢላ ኣን ተኩነ ሷኢማ" ኢሎም ረሱል ሰለላሁ ዐለይሂ ወሰለም። ሓዲስ ሰሒሕ፣ ረዋሁ ልኢማም ኣቡ ዳውድ ወትርሚዚ ወነሳኢ ወብኑ ማጃ። ያኒ፣ ኣብ ኣፍንጫኻ ማይ ከተእቱ እንከለኻ እስትንሻቅ ማለት እዩ እዚ። ወይ እውን፣ እቲኦም ዑለማ ኣብዚ ሓዲስ እዚ ኣፍካ ክትጉዝጉዝ እንከለኻ ማለት እዩ። ጽቡቅ ጌርካ ኣፍካ ትጉዝጉዝ፣ ጽቡቅ ጌርካ ኢኻ ማይ ተእቱ ኣብ ኣፍንጫኻ። ብጀካ ጸዋማይ እንድሕር ኮይንካ፣ ጸዋማይ እንድሕር ኮይንካ ጥንቅቕ ክትብል ኣለካ ኢሎም ነቢና መሓመድ ሰለላሁ ዐለይሂ ወሰለም። ጥንቅቕ ክትብል ኣለካ። ስለዚ እንድሕር ስዒርካ ጸገም የብሉን። ብፍላጥ እንድሕር ኮይኑ ግን ፍሉጥ እዩ። ብፍላጥ ጸምካ ትበጥል ማለት እዩ። ስለዚ ብዙሕ ክጥንቀቕ ኣለዎ ሓደ ሰብ ኣብዚ ጉዳይ እዚ፣ ብዙሕ ክጥንቀቕ ኣለዎ። ናም። ካልእ ያ ኢኽዋን፣ ከሕጽራ ሳልሰይቲ ማለት እዩ ሕቶ፣ እንድሕር ሓደ ሰብ፣ መሰለን ረመዳኑ ይጅምር፣ ኣብ መንጎ መገሻ የጋጥሞ ወይ ከዓ ይሓምም ወይ ከዓኒ ዑዝሪ ይመጻ፣ ኣብ ኢጃዛ ትኸውን ማለት እዩ፣ ዑዝሪ ይመጻ ማለት እዩ። ስለዚ እዞም ሰለስተ እዚኦም ድሕሪ ገለ መዓልታት ኣብ ረመዳን ንበሎ፣ ካብ ድሕሪ 20 ረመዳን ጀሚሩ ንበሎ ንኣብነት፣ እቲ ገያሻይ ዓዱ በጺሑ፣ እቲ ዝሓመመ ሓውዩ፣ እታ ኣብ ኢጃዛ ዝነበረት፣ ኣብ ዕረፍቲ ዝነበረት፣ ኣብ ዑዝሪ ዝነበረት ከዓኒ ተጣሂራ፣ ድሕሪኡ ጾሞም ክጅምሩ ወይ ክቕጽሉ ደልዮም፣ ካብ ለይቲ ንያ ክትገብር ኣለካ። ላቡደ ምን ተብይት ንየቲ ምን ለይል። ናይ ግድን እያ ኢኽዋን፣ እዚኣ ናይ ግድን እያ። ካብ ለይቲ ንያ ክትገብር ኣለካ ማለት እዩ። ገይረ እንድየ ነይረ መጀመርታ ረመዳን? እወ ነይርካ ኢኻ። ጌርካ ነይርካ ኢኻ መጀመርታ ረመዳን፣ ግን ኣብ መንጎ ገለ ነገር ኣጋጢምካ ነቲ ጾም ከም ዘይትጸውም፣ ከም ዘይትቕጽል ገይርካ። ድሕሪኡ ክትቅጽል ምስ ጀመርካ፣ ከምቲ ዝበልኩኹም ድሕሪ ሕማም፣ ድሕሪ ምሕዋይ፣ ወይ እውን ድሕሪ ምሕዋዩ፣ ድሕሪ እቲ ገያሻይ ምምላሱ፣ እቲኣ ከዓኒ ድሕሪ ጣህር ምዃና፣ ብድሕሪኡ ክትቅጽሎ ደሊኻ እቲ ስያም፣ ናይ ግድን ካብ ለይቲ ክትጅምር ኣለካ ንያ። ካብ ለይቲ ንያ ክትገብር ኣለካ። ነቢና ዓለይሂ ሰላቱ ወሰላም እንታይ ኢሎም? ሓዲስ ስትና ሓፍሳ፣ "መን ለም ዩበይት ስያመ ምን ለይል", እንድሕሪ ሓደ ሰብ ካብ ለይቲ ንያ እንተዘይገይሩ፣ "ፈላ ስያመ ለሁ", ጾሙ ኣይሕሰብን እዩ ኢሎም ረሱል ሰለላሁ ዐለይሂ ወሰለም። እዚ ሓዲስ ሰሒሕ፣ ረዋሁ ልኢማም ኣቡ ዳውድ ወነሳኢ ወትርሚዚ። ሽሑር እንድሕር ተሲእካ፣ እሳ እያ ንያ። ንያ ማለት ክትብል ኣለካ ዝኾነ ነገር ገለ ማለት ኣይኮነን። ንበሎ ዕሻ ሰጊድካ፣ ኸላስ፣ ኣብ ቀልብኻ ንያ ከተሕድር ኣለካ ጽባሕ ክትጸውም ምዃንካ። ከምዚ ማለት እዩ። ሽሑር እንድሕር ተሲእካ ከተስሕር ኢልካ፣ ኸላስ፣ እሳ እያ ንያ። ስለዚ ቀሊል ነገር እዩ፣ ያ እኽዋን። ናዓም። ካልእ ኣብዚኣ ነስተውዕል፣ ሓደ ሰብ ብለይቲ ይበልዕ እሞ ጌና ኣሎ ፈጅሪ ይወፀን ኢሉ፣ ግን ተጋግዩ፣ ፈጅሪ ወፂኡ ጸኒሑ። ወይ እውን ኣንጻሩ፣ መግሪብ ፀሓይ ዓሪባ እያ ኢሉ ዝበልዐ፣ እዚኦም ከመይ እዩ ሕክሚ ናቶም? እዚኦም ያ እኽዋን፣ እንድሕር ሓደ ሰብ ፀሓይ ዓሪባ እያ እባ፣ ለይቲ ጌና ፈጅሪ ኣይወፀን ኣሎ፣ ለይቲ እዩ ዘሎ ኢሉ እንድሕር ከምኡ ሓሲቡ፣ እንድሕር በሊዑ ተጋግዩ፣ ብድሕሪኡ እንድሕር ፈጅሪ ወፂኡ ጸኒሕዎ፣ ኣይ ኣዚኑ እንዲ ስብሒ፣ ኣበይ ደኣ ነርካ እንድሕር ኢሎሞ፣ ብጌጋ እንድሕር ኮይኑ፣ ክልተ ርእይቶ ኣሎ ናይ ዑለማ። ገሊኦም እንታይ ይብሉ? ጾሙ ትፈስድ፣ ክቐድያ ኣለዎ። ገሊኦም ከ እንታይ ይብሉ? ላላ፣ ጸገም የብሉን፣ ብጌጋ እንድሕር ኮይኑ ጸገም የብሉን ዝብሉ እውን ኣለዉ። ጸገም የብሉን ይብሉ ማለት እዩ። ናዓም። ከምኣ ከዓኒ ሙሉእ መዓልቲ ጸይሙ ውዒሉ፣ ኸላስ መግሪብ ዓሪቡ መሲልዎ፣ ፀሓይ ዝዓረበት ኸላስ መሲልዎ ኣፍጢሩ። ቁሩብ ጽንሕ ተበለሲ ጌና ፀሓይ እቲ ደበና ልግስ ኢሉስ ፀሓይ ጌና ኣላ ጽኒሓ። ሕጂ ብጌጋ እንድሕር ኮይኑ ዑለማ እንታይ ይብሉ? ከምኡ ኣብ ክልተ ርእይቶ ኣለዎ። እዚኦም እውን እንታይ ኢሎም ማለት እዩ? ገሊኦም ይፈስድ ይብሎም፣ ገሊኦም ከዓ ንላላ ኣይትፈስድን እያ፣ ወላ ሓደ ጸገም የብሉን ኢሎም ማለት እዩ። ስለዚ ኣብዚ ጉዳይ እዚ ክጥንቀቕ ኣለዎ ሓደ ሰብ። ረብል ዓለሚን ጠብዓን እቶም ዘይፈስድ ዝብሉ፣ ያኒ ካብቶም መሻይኽ ኣነ ዝተዓለምክዎ ናብኡ ይዛዚ ኣነ በቲ ዝተዓለምክዎ ማለት እዩ እምበር ኣፍልጦ ስለ ዘለኒ ኣይኮነን። ኣይፈስድን እዩ ጾም ሰሒሕ እንሻላ። ለእን ረብል ዓለሚን እንታይ ኢሉ? وكلوا واشربوا حتى يتبين لكم الخيط الأبيض من الخيط الأسود من الفجر ኢሉ። ثم أتموا الصيام إلى الليل። ሱረት ኣልበቀራ። ያኒ ርጉጽ ክሳብ ትኸውን ክትበልዕ ትኽእል ኢኻ ለይቲ ክሳብ ፈጅሪ ዝኸውን፣ ክሳብ ዝእዘን ማለት እዩ። ክሳብ ዘይኣዘነ እንድሕር ርግጸኛ ኣይኮንካን ክትበልዕ ትኽእል ኢኻ፣ ክትሰቲ ትኽእል ኢኻ። ስለዚ እቲ ዝተጋገየ ተጋግዩ እምበር ብፍላጥ ኣይኮነን። ረቢ ኸ እንታይ ኢሉ ኣብ ቁርኣን? ربنا لا تؤاخذنا إن نسينا أو أخطأنا። ونبينا عليه الصلاة والسلام እንታይ ኢሎም? إن الله تجاوز عن أمتي الخطأ والنسيان وما استكرهوا عليه። ስለዚ ብጌጋ እንድሕር ኮይኑ ጸገም የብሉን ማለት እዩ። ብጌጋ እንድሕር ኮይኑ ጸገም የብሉን። ከምኡ ክብል እንከለኹ ግን ያ ኢኽዋን ኣስተውዕሉ። ነብስኻ ዓጺኻ ኣብ ጸልማት ዝኾነ ገና ኣይበርሀን ኢልካ እንድሕር ኮይኑ ላላ ከምኡ ኣይኮነን። ከምኡ ማለትና ኣይኮነን። እንታይ ደኣ እዚ ሰብ እዚ ተሲኡ እዩ ካብ ድቃሱ፣ ሰዓቱ ርእዩ፣ ሓቲቱ እዩ፣ ወጌና ኣሎ ኢሎሞ ርእዩ ጌና ምዃኑ ኣረጋጊጹ ዳሕራይ ተበልዐ፣ ግን ከኣ ተጋግዩ፣ እሱ ተጋግዩ ጸኒሑ ኣዚኑ ኮይኑ ፈጅሪ ወይ ተረኣያ ሰዓት ናይቲ ባዕጊግዎ ዝነበረ ጌና ኣሎ መሲልዎ ይበልዕ፣ ተረኣየስ ላ ሓሊፋ ኮይና። ብጌጋ እንድሕር ኮይኑ ጸገም የብሉን። ለእኑ ነቢና ዓለይሂ ሰላቱ ወሰላም እቲ ሰሓቢ ምስ ተጋገየ ለይቲ ምስ በልዐ ፈጅሪ ወፂኡ እንከሎ ኣይረኣዮም፣ ብጸልማት እዩ። ኣነ ከምዚ ገይረ፣ ከምዚ ገይረ ምስ በሎም፣ እታ ዛንታ ነዋሕ እያ፣ ረሱል ሰለላሁ ዐለይሂ ወሰለም ኢሎሞ፣ እሳ إنك لعريض القفا ማለት ሲ፣ ዋይ ቀልጢፉ ይተረድኣካን ማለት እዩ ኢሎሞ። ኣጻዊቶሞ ረሱል ሰለላሁ ዐለይሂ ወሰለም። ቅደያ ኸዓ ኣይበልዎ እንታ መዓልቲ። ስለዚ ብኸምኡ እዮም ዑለማ ገሊኦም እንታይ ይብሉ? ጸገም የብሉን ብጌጋ እንድሕር ኮይኑ። ኣስተውዕሉ ያ ኢኽዋን፣ ኣስተውዕሉ። ዘይጸዓረ ዘይፈተሸ ኮይኑ ከምኡ እንድሕር ገይሩ ላላ። ስለዚ እዚኣ ነስተውዕለላ ማለት እዩ። ከምኡ ከዓኒ ቅድሚ ፀሓይ ምዕራባ ዝዓረበት መሲልዎ እንድሕር በሊዑ ብጌጋ እንድሕር ኮይኑ ደሓን እዩ፣ እንሻላ ደሓን እዩ። ላኪን ክጥንቀቕ ኣለዎ እቲ ሰብ። ብፍላጥ እንተኮይኑ ላ። እንተቐደኻዮ ኸ? እንተቐደኻዮ ጸገም የብሉን። ላኪን ብጌጋ እንድሕር ኮይኑ ጸገም የብሉን ማለት እዩ። ናይ መወዳእታ ሕቶ እየ እኾን ኣብዚ ሕርኩም ሳምሑኒ። እንታይ እያ ትብል? ንሕና ሕጂ العشر الأواخر መዓስ ኢና ንፈልጥ? ገሊኦም ኣቐዲሞም ሓደ መዓልቲ ጸይሞም፣ ገሊኦም ደንጊዮም ሓደ መዓልቲ ጸይሞም። ከመይ ጌርና ኢና እተን العشر الأواخر፣ እተን መወዳእታ 10 መዓልታት ልክዕ ብልክዕ ከመይ ጌርና ንረኽበን? ያ ኡስታዝ ኣሕመድ ኢሎም ሓቲቶምኒ፣ ተሻቒሎም ገለ ኣሕዋት። ጀዛኩሙላህ ኸይር ስለ ተገዳስነትኩም። እቲ ለበዋ ናተይ እንታይ እዩ ኢኽዋን? ካብዛ ሰዓት እዚኣ ጌና ከይመጻ እንከለዋ እዘን العشر الأواخر من رمضان፣ ካብዛ ሰዓት እዚኣ ኩለን ዘን ተሪፈን ዘለዋ ለይትታት ከይትሕልፍ። በስ እንድሕር ከምኡ ጌርካ ብሓይሊ ረቢ ርግጸኛ ኢኻ ኣርኪብከየን ኩለን ለይለቱል ቀድሪ እውን ተርክባ ማለት እዩ። ረቢ ሃበና፣ ረቢ ወፈቐና። جزاكم الله خير وصلى الله على نبينا محمد وعلى آله وصحبه وسلم والحمد لله رب العالمين والسلام عليكم ورحمة الله وبركاته.